ዝዓዘዘ ሰላምታይ ተቐበሉ ክቡራት ሰዓብቲ መደብና፣ ከመይ ውዒልኩም? ንሎሚ እምበኣር ብመበል 22 ክፋል ትምህርትና ተራኺብና ኣለና እሞ ናብቲ መደብ ከብለኩም። ቅድሚኡ ግን ኣብ ዝሓለፈ ትምህርትና ዝተምሃርናዮ ከዘኻኽረኩም። ኣብ ናይ ዝሓለፈ ትምህርትና ኣጠቓቕማ ኮምፒውተርና ውሑስን ዘስርሕ ሃዋህው ብምፍጣርን ብኸመይ ነቶም ብቴክኖሎጂ ክኽሰቱ ዝኽእሉ ጉድኣታት ከም ኣካላዊ ጉድኣት፣ ኣካላዊ ጸገማትን ናይ ባህሪ ጥዕናዊ ጸገማትን ከነወግዶም ኣብ ዝብል ትምህርቲ ኢና ተማሂርና ነርና። ኣብ ናይ ሎሚ ትምህርትና ካብ ሃርድ ዲስክ ናይ ኮምፒውተርና ወጻኢ ፋይላትና ከነቐምጠሎም እንኽእል ዓቀብቲ ዝብል ክንምሃር ኢና። ናብቲ መደብ ከብለኩም። ኣብ ዝኾነ እዋን ኮምፒውተርና ተጠቂምና ዝኾነ ዓይነት ደብዳቤ ይኹን ካልእ ናይ ኮምፒውተር ፋይላት ኣብቲ ናይ ኮምፒውተርና ሃርድ ድራይቭ ወይ ድማ ሃርድ ዲስክ እዮም ዝዕቀቡ። እንተኾነ ግን ሓደ ሓደ ግዜ እቲ ዝጸሓፍናዮ ፋይላት ሒዝናዮ ብምኻድ ኣብ ካልእ ኮምፒውተር ኮይንና ክንጥቀመሉን ክንከፍቶን እውን ንደሊ ኢና። ስለዚ ኣብዚ ቪድዮ እዚ ክልተ መንገድታት ብኸመይ ኢና እቲ ንሰርሖ ፋይላት ኣብ ካልእ ቦታ ኮይንና ክንጥቀመሉን ሒዝናዮ ክንከይድን ንኽእል ብዝብል ክልተ መንገድታት ክንመሃር ኢና። ተኸታተሉ። እቲ ቀዳማይ መንገዲ ብፍላሽ ድራይቭ ብምጥቃም እዩ ማለት እዩ። እዞም ፍላሽ ድራይቭ እንብሎም ዘለና ኣዝዮም ንኣሽቱ ሪሙቫብል ሃርድ ድራይቭስ ኮይኖም ብመንገዲ USB ፖርት ኣላጊብና ዳታ እንኽዝነሎም ወይ ድማ እንዕቅበሎም ንኣሽቱ ናይ ቴክኖሎጂ መሳርሒታት እዮም። እቲ ካልኣይ መንገዲ ድማኒ ብመንገዲ ክላውድ ስቶሬጅ ምጥቃም ማለት እዩ። ብዛዕባ ክላውድ ኣብ ዝሓለፈ ቪድዮታትና ተማሂርና ኢና። ክላውድ ስቶሬጅ ክንብል ከለና እቲ ፋይላትና ኣብ ሰርቨር ኣብ ኢንተርነት ዝርከቡ ናይ ዝተፈላለዩ ትካላት፣ ይቕሬታ፣ ሰርቨራት ኣካውንት ብምኽፋት ኣብኡ ከነቐምጦ ክንክእል ከለና ማለት እዩ። ሕጂ ኣብ ክላውድ ስቶሬጅ እንድሕር ደኣ ኣቐሚጥናዮ እቲ ፋይላትና ካብ ዝኾነ ዓለም ብመንገዲ ኢንተርነት ኮይና ብዝኾነ መሳርሒ ማለት ብሞባይል ክኸውን ይኽእል፣ ብኮምፒውተር ክኸውን ይኽእል፣ ብታብለት ክኸውን ይኽእል ኣክሰስ ክንገብሮ ንኽእል ማለት እዩ። ስለዚ እዚ ኣብቲ ኮምፒውተርና ሃርድ ዲስክ ምዕቃብ ኣየገድሰናን እዩ። ንኣብነት ከም በዓል ጉግል ድራይቭ፣ ዋን ድራይቭ፣ ፒ ክላውድ፣ ጀስ ክላውድ፣ ዝተፈላለዩ ኣዝዮም ብዙሓት ከም በዓል ድሮፕቦክስ ዝኣመሰሉ ኣለዉ። ብተወሳኺ እዞም ፍላሽ ድራይቭስ ከምኡውን ክላውድ ንባክኣፕ ወይ ድማ ንመሐለውታ ሰነዳትና ክንጥቀመሎም እውን ንኽእል ኢና ማለት እዩ። እቶም ኣገደስቲ ዝኾኑ ፋይላትና ባክኣፕ ብምግባር ኣብ ካልእ ግዜ ኮምፒውተርና ምስ ትበላሾ ወይ ምስ ትጠፍእ ድማኒ ካብቲ ክላውድ ስቶሬጅ ነቲ ባክኣፕ ሪስቶር ብምግባር ደጊምና ክንጥቀመሉ ንኽእል ማለት እዩ። ሕራይ፣ ፍላሽ ድራይቭ ብኸመይ ኢና ንጥቀመሉ? ፍላሽ ድራይቭ ከምዚ ንሪኦም ዘለና ኣዝዮም ንኣሽቱ ብዝተፈላለየ ዓቐን ዝስርሑ ንኣሽቱ ናይ መዕቀቢ ሰነዳት እንጥቀመሎም መሳርሒታት እዮም ማለት እዩ። እዞም መሳርሒታት እዚኣቶም ኣብ ኮምፒውተርና ዝሰራሕናዮ ድዩ ዋላ ኣብ ታብለትና ይኹን ኣብ ሞባይላትና ዝፀሓፍናዮ ዶክመንትታት ብቐሊሉ ሒዝናዮ ናብ ካልእ ቦታ ብምኻድ ብካልእ ኮምፒውተራት ኣክሰስ ንክንገብር ወይ ድማ ንክንጥቀመሉ የኽእሉና እዮም። ሕራይ፣ ኩሉ ግዜ እዞም ፍላሽ ድራይቭ ክንጥቀመሎም ምስ እንደሊ መጀመርታ ናብ ኮምፒውተርና ብUSB ፖርት ጌርና ኢና ነላግቦ ማለት እዩ። ብቕድሚት ናይ ኮምፒውተርና ዋላ እውን ብድሕሪት ላፕቶፕ እንድሕር ኮይኑ ከዓ ብጎኒ ክትረኽብዎ ኢኹም። ብዙሕ ዓይነት ክልተ ሰለስተ USB ፖርት ክጸንሓኩም እዩ ማለት እዩ። ቀጺልና ዊንዶውስ ኦፕሬቲንግ ሲስተም ንጥቀም ድሕር ኣለና ኮይንና እታ ዊንዶውስ ኤክስፕሎረር ንዓኣ ኢና ንኸፍታ ማለት እዩ። ንዓ ምስ ከፈትናያ ናይታ ፍላሽ ድራይቭ ኣይኮን ኣብኡ ክጸንሓና እዩ። ንዑ ብምኽፋት ድማ ነቲ ፍላሽ ድራይቭ ናትና ኣክሰስ ክንገብሮ ንኽእል። ማክ ንጥቀም እንድሕር ደኣ ኣሊና ከዓኒ ፋይንደር ብምውላዕ ከምኡውን ነታ ፍላሽ ድራይቭ ድማኒ ኣብቲ ጸጋማይ ወገን ኣብኡ ክንረኽባ ንኽእል ማለት እዩ። እቲ ሽም ናይታ ፍላሽ ድራይቭ ካብ ክፈላለ ይኽእል እዩ። ከምዚ ንሪኦ ዘለና ኣብ ማክ ፋይንደር ምስ ወላዕናዮ ብታሕቲ ዲቫይስስ ኢሉ ፍላሽ ድራይቭ ኢሉ መፂና ኣሎ ማለት እዩ። ስለዚ ኣብ ፋይላትና ኣብ ፍላሽ ድራይቭና ዘሎ ኩሉ ዓይነት ፋይላት ኣብዚ ኣቲና ኢና ንረኽቦ ማለት እዩ። ከምኡውን ኣብ ዊንዶውስ ኦፕሬቲንግ ሲስተም ድማ ዊንዶውስ ኤክስፕሎረር ምስ ወላዕና፣ ከምዚ ንሪኦ ዘለና USB ድራይቭ ኢሉ ክመፀና ይኽእል እዩ፣ ወይ ካልእ ሽም ሒዙ እውን ክመፀና ይኽእል እዩ ማለት እዩ። በቲ ናቱ ሳይዝ ክንፈልጦ ንኽእል ኢና። ሕራይ፣ ከመይ ጌርና ኢና ፍላሽ ድራይቭ ንሰርሕ እንድሕር ኢልና ከዓኒ፣ ሓንሳእ ነታ ፍላሽ ድራይቭ ናብ ኮምፒውተርና ምስ የእተናያ፣ ከም ዝኾነ ፎልደር ከፊትና ክንጥቀመላ ንኽእል ኢና ማለት እዩ። ኣብታ ፎልደር ካልእ ፋይላት ሴቭ ክንገብር ንኽእል ኢና። ካብታ ፍላሽ እውን ዝተፈላለዩ ፋይላት ክንደማስስ ንኽእል ኢና ማለት እዩ። ልክዕ ከም ሜሞሪ ካርድ ናይ ሞባይልና ጌርና ንጥቀመሉ፣ ልክዕ ከምኡ ማለት እዩ። ሕራይ፣ ካብ ኮምፒውተርና ናብታ ፍላሽ ድራይቭ እንድሕር ደኣ ዝኾነ ፋይል ክንዕቅብ እንድሕር ደኣ ደሊና፣ ነቲ ፋይል ክሊክ ጌርና መሊስና ከይፈነና ድራግ ጌርና ናብታ ፍላሽ ድራይቭና ናብኣ ከነእትዎ ንኽእል ኢና ማለት እዩ። ኣይ መንገዲ ድማ ኣብቲ ፋይል ደሊናዮ ዘለና ራይት ክሊክ ንገብር እሞ ሰንድ ቱ ትብል ኣላ ኦፕሽን። ብድሕሪኡ ሰንድ ቱ ምስ ጸቐጥና ድማ ኣብቲ ካልኣይ ሜኑ ኣብኡ እታ ሪሙቫብል ዲስክ ወይ ድማ እታ ፍላሽ ድራይቭ ክትመጸና እያ ማለት እዩ። ስለዚ ከምዚ ንሪኦ ዘለና ኣብዚ እታ ፍላሽ ድራይቭ ከፊትና ኣለና ማለት እዩ። እታ ካቨር ሌተር ትብል ኣብ ዴስክቶፕና ዝነበረት ፋይል ድማ ኮፒ ጌርና፣ ክሊክ ጌርና፣ ድራግ ጌርና ናብዛ ፍላሽ ድራይቭና ኣብኣ ኮፍ ነብላ ማለት እዩ። ሕጂ እዛ ኣብ ፍላሽና ዘቐመጥናያ ፋይልን እታ ኣብ ዴስክቶፕ ዘላ ፋይልን ኮፒ እየን ማለት እዩ። ክልተ ፋይል እየን ዘለዋ። ሕጂ እንታይ ማለት እዩ? ኣብታ ፍላሽና ዘቐመጥናያ ፋይል ከፊትና እንድሕር ደኣ ደማሲስና ወይ ድማ ጽሕፈት ወሲኽናሉ፣ እሞ ኸዓ ሴቭ ጌርናያ፣ እሳን እታ ኣብ ዴስክቶፕና ዘለዋ ፋይል ትሕዝቶኣን በበይኑ እዩ ዝኸውን ማለት እዩ። ከምዚ ንሪኦ ዘለና እታ ኣብ ዴስክቶፕ ዝነበረት ፋይል ኣብ ዘላቶ እያ ዘላ ማለት እዩ። እታ ፍላሽ ኮፒ ዝገበርናያ ከኣ ቅዳሕ ናታ እያ። ብተመሳሳሊ ኣብ ሓደ ኣብ ካልእ ኮምፒውተር ኮይንና ዝጸሓፍናዮ፣ ብፍላሽ ጌርና ሒዝናዮ መጺና ካብ ፍላሽና ናብ ኮምፒውተርና ከነስግሮ ምስ እንደሊ ድማ ብተመሳሳሊ እታ ፍላሽና ወሊዕና ከፊትና ነታ ፋይል ክሊክ ጌርና ድራግ ጌርና ስሒብና ድማ ኣብ ዴስክቶፕና ከነቐምጣ ንኽእል ኢና። ልክዕ ከምዚ ንሪኦ ዘለና ኣብቲ ፍላሽ ድራይቭ ዝነበረ ዶክመንትና ረዚሜ ዝብል ክሊክ ጌርና ድራግ ጌርና ናብ ዴስክቶፕና ነስግሮ ኣለና ማለት እዩ። ሕጂ እዚ ከዓኒ ካልእ ቅዳሕ እዩ ዝፈጥር ዘሎ ማለት እዩ። ኣብ ፍላሽና ዘሎ ካልእ እዩ፣ ኣብ ዴስክቶፕና ዘሎ ከዓኒ ንሱ እዩ። ግን እንድሕር ደኣ ዝኾነ ምቅያራት ጌርና ክልቲኡ ኣፕዴትድ ይኸውን ማለት ኣይኮነን። ኣራይ፣ ዝኾነ ፋይል ካብቲ ፍላሽ ዲስክና እንድሕር ደኣ ክንድምስሶ ደሊና ድማኒ ክሊክ ጌርና ናብ ሪሳይክል ቢን ድራግ ጌርና ክንድርብዮ ንኽእል ኢና ማለት እዩ። ተዘይኮይኑ ከዓ ነቲ ፋይልና ክሊክ ጌርና ሓንሳእ ሰሌክት ምስ ገበርናዮ ማለት እዩ፣ ደሊት ንጸቅጥ እሞኒ ብድሕሪኡ ሓንቲ ዲያሎግ ቦክስ ክትመጸና እያ። "Click yes to confirm that you want to permanently delete the file" ዝብል፣ ንዑ የስ እንድሕር ኢልናዮ ጠቕላላ ይድምሰስ እቲ ፋይል ማለት እዩ ካብቲ ፍላሽ። ሕራይ፣ እታ ፍላሽ ዲስክና ተጠቂምና ምስ ወዳእና ከመይ ጌርና ኢና ነውፅኣ? ካብቲ ኮምፒውተርናስ ከመይ ጌርና ኢና ነውፅኣ እንድሕር ኢልና፣ ፍላሽ ስቕ ኢልካ ስሒብካ ኣይተውፅኦን ኢኻ ማለት እዩ። እቲ ዘሎ ዳታ ኮራፕት መታን ከይከውን፣ ወይ እታ ፍላሽ ዝኾነ ስራሕ ትሰርሕ ነይራ፣ ሃንደበት እንድሕር ዳ ስሒብካ ኣውፂኻያ፣ ደሓር ክትባላሸወካ ወይ ክትኣብየካ ስለ ትኽእል፣ ኩሉ ግዜ ኣገባብ ኣለዎ ማለት እዩ። ሓደ ፍላሽ ካብ ኮምፒውተርና ስራሕና ወዲእና ክነውፅኦ ከለና ኣገባብ ኣለዎ። ስለዚ ዲስኮኔክት ክንገብራ ክንክእል ኣለና። ዲስኮኔክት ክንገብራ ከለና ድማ ኣብታ ፍላሽ ድራይቭና፣ ኩሉ ካብታ ፍላሽ ዝተወልዐ ፋይላት መጀመርታ ክንዓፅዎ ክንክእል ኣለና። ብድሕሪኡ ኣብታ ፍላሽ ድራይቭና ድማ ራይት ክሊክ ብምግባር ዲስኮኔክት ወይ ድማ ኢጀክት ዝብል ክመፀና እዩ ማለት እዩ። ተረዳዲና ኣለና። ዲስኮኔክት ወይ ድማ ኢጀክት ዝብል ኣሎ፣ ኣብኣ ክሊክ ንገብር። ብኸምዚ ኣገባብ ድማ እታ ፍላሽና "You can safely remove" ክትገብራ ትኽእል ኢኻ ዝብል ሓበሬታ ምስ መፀካ ስሒብካ ተውፅኣ ማለት እዩ። ኦኬ፣ ማክ ክንጥቀም ከለና ከዓኒ the same thing፣ ኢጀክት ዝብል ክጸንሓና እዩ ባተን ኣብታ ፍላሽ ድራይቭ ማለት እዩ። ኣብ ፋይንደር ምስ ወላዕናያ ንዓ ጸቒጥና ድማ ነውፅኣ ማለት እዩ። ከምዚ ንሪኣ ዘለና እታ ፍላሽ ድራይቭ ምስ ወላዕናያ እዛ ኣይኮን እዚኣ ኢጀክት እያ፣ እሳ ንዓ ጸቒጥና ኢና ነታ ፍላሽ ነውፅኣ ማለት እዩ። ሕራይ፣ ቀጺልና ንሪኦ እምበኣር ከዓኒ ከመይ ጌርና ኢና ዶክመንትታትና ኣብ ክላውድ ሴቭ ክንገብሮ ንኽእል ማለት እዩ። ሕጂ ኣዝዮም ብዙሓት ትካላት ኣለዉ ብነፃ ስቶሬጅ ይህቡኻ ማለት እዩ። ስቶሬጅ ይህቡኻ፣ ኣብኡ ድማኒ ኣካውንት ከፊትካ ዝተፈላለዩ ፋይላትካ ከተቐምጥ ትኽእል ማለት እዩ። እቲ ዝሃቡኻ ስቶሬጅ ብነፃ ክኣኽለካ እንድሕር ዘይክኢሉ ገንዘብ ከፊልካ ድማኒ ተወሳኺ ስቶሬጅ ክትገዝእ ትኽእል ኢኻ ካብኣቶም ማለት እዩ። ስለዚ እቶም ኣዝዮም ፍሉጣት ዘለዉ ኣብዚ ሕጂ እዋን ጉግል ድራይቭ ኣለና፣ እዚ ጂ ድራይቭ ንብሎ፣ ዋን ድራይቭ ዝበሃል ኣሎ፣ ድሮፕ ቦክስ ዝበሃል ኣሎ፣ ካልኦት እውን ብዙሓት ክንረክብ ንኽእል ኢና ማለት እዩ። ሕጂ እቲ ብነፃ ክንረኽቦ ንኽእል ናይ ስቶሬጅ ናይ መዕቀቢ ቦታ ክሳብ 15 GB ዝኸውን ይህቡና እዮም ማለት እዩ። ሕጂ እዚ ንፐርሰናል ዩዝ እኹል ክኸውን ይኽእል እዩ፣ ምናልባት ከይኣኽለካ እውን ይኽእል እዩ ማለት እዩ። መብዛሕትኡ ግዜ ግን ቢዝነስ እንድሕር ደኣ ራን ትገብር ኮንካ፣ እሞ ከዓ እቲ ናይ ቢዝነስካ ዶክመንትታት ኣብ ክላውድ ከተቐምጦ እንድሕር ደሊኻ፣ ዩዥዋሊ እዚ 15 GB ዘይከኣኽለካ ክኸውን ስለ ዝኽእል ከፊልካ ምስቲ ክላውድ ሰርቪስ ማለት እዩ ዝህቦ ዝተፈላለዩ ፓኬጅስ ኣለዉ። ኣብኡ ከፊልካ በቲ ዝሰማማዓካ ስፔስ ክትውስኽ ትኽእል ኢኻ ማለት እዩ። ሕጂ እዚ ናይ ጉግል ድራይቭ ዊንዶው እዩ ማለት እዩ። ከምዚ ኢሉ እዩ ዝመፀካ። እቲ ኣካውንትኻ ምስ ኣውፃኻ ከምዚ ዓይነት እዩ ዝመፅእ ማለት እዩ። ኣብዚ ብዙሕ ዶክመንታት ከተቐምጥ ትኽእል ማለት እዩ። እዚ ንሪኦ ዘለና ሕጂ ብዙሕ ዶክመንታት ኣቐሚጦሞ ዘለዎ እዩ እዚ ሰብ እዚ። ከምኡ ምስ ካልኦት ሰባት እውን ሼር ክትገብሮ እንድሕር ደሊኻ ነቲ ዶክመንት ከዓ ሼር ክትገብሮ ከዓ ትኽእል ኢኻ ማለት እዩ። ሕጂ ፐርሰናል ክትጥቀመሉ ትኽእል፣ ፐርሰናል ከተቐምጦ ትኽእል፣ ምስ ካልኦት ሰባት ሼር ክትገብሮ እንድሕር ደሊኻ ከዓ ሼር ክትገብሮ ትኽእል ኢኻ ማለት እዩ። ራይት፣ ልክዕ ከም ፍላሽ ዲስክ እዚ ክላውድ ንብሎ ዘለና፣ ኖ፣ ይቕሬታ፣ ከም ፍላሽ ዲስክ ክጠፍኡና ወይ ክበላሸውና ይኽእሉ እዮም። እዚ ናይ ክላውድ ግን ክበላሸወና ወይ ድማ ክድምሰሰና ወይ ድማ ባክኣፕ ምግባር ገለስ ኣየድልየናን እዩ ማለት እዩ። ብዓበይቲ ኮርፖሬሽናት፣ ብዓበይቲ ካምፓኒታት ዝውነኑ ሰርቨር ስለ ዝኾኑ ናይ ባዕሎም ናይ ባክኣፕ ሲስተም ስለ ዘለዎም፣ እስኻ ሓንሳብ ኣብቲ ክላውድ ዘቐመጥካዮ ዳታ ናብ ዘብሎ የብሉን ወይ ድማ ናብ ዝጠፍኦ የብሉን ማለት እዩ። ኣብ ክላውድ ዘቐመጥናዮም ፋይላት ሼር ክንገብሮም ንኽእል ኢና ምስ ካልኦት ሰባት፣ ኮላቦሬት ክንገብር ምስ ፍሬንድስ ድዩ ዋላ ወይ ድማ ምስ መሳርሕትና ክንለዋወጥ ንኽእል ኢና ወይ ድማ ሼር ክንገብሮም ንኽእል ኢና። እንተኾነ ግን ኩሉ ግዜ ኣብ ኦንላይን ዘቐመጥናዮ ነገር ብሃከርስ ወይ ድማ ብኻልኦት ሰባት ብዘይሕጋዊ መንገዲ ኣክሰስ ክገብርዎ ስለ ዝፍትኑ ኩሉ ግዜ እቲ ነቐምጦ ፐርሰናል ኢንፎርሜሽን ብጥንቃቐ ብዝተሓወሶ መንገዲ ከነቐምጦ ክንክእል ኣለና ማለት እዩ። ስለዚ እዚ ክንብል ከለና ሓደ ስትሮንግ ዝኾነ ፓስዎርድ ክንጥቀም ክንክእል ኣለና ማለት እዩ። ናይቲ ንከፍቶ ኣካውንት፣ ናይ ክላውድ ኣካውንት ኩሉ ግዜ ብርትዕ ዝበለ ፓስዎርድ፣ ብቐሊሉ ሰብ ሃክ ክገብሮ ወይ ክራክ ክገብሮ ዘይክእል ክንጥቀም ክንክእል ኣለና ማለት እዩ። ካልእ እውን ዝተፈላለዩ ሴቲንግስ ኣለዉ ኣብኡ፣ እሱ እውን ብዝግባእ ኣንቢብና ብዝግባእ ክንጥቀመሉ ክንክእል ኣለና። ኣብቲ ናይ ክላውድ ሰርቪስ ዝህቡና ፖሊሲስ ኤንድ ፕራይቨሲ ሴቲንግስ ማለት እዩ። እዚ ሕጂ ሓደ ኣብነት ናይ ክላውድ እዩ፣ ዋን ድራይቭ ዝበሃል ናይ ክላውድ ሰርቪስ እዩ ማለት እዩ። እዚ ናይ ማይክሮሶፍት እዩ ዋን ድራይቭ፣ ጉግል ድራይቭ ድማ ናይ ጉግል እዩ። ሕራይ እምበኣር፣ ኣብ ናይ ሎሚ ትምህርትና ካብ ሃርድ ዲስክ ናይ ኮምፒውተርና ወጻኢ ፋይላትናን ሰነዳትናን ከነቐምጠሎም እንኽእል ዓቀብቲ ኢና ተማሂርና። ኣብ ኣርእስትና ድማ ብዛዕባ ፍላሽ ድራይቭን ክላውድ ስቶሬጅን ድማ ርኢና። ብተወሳኺ ብኸመይ ኣገባብ ናብ ፍላሽን ክላውድን ሰነዳትና ንዕቅብ እውን ተማሂርና ኣለና ማለት እዩ። ዝቕጽል ትምህርትና ኣጠቓቕማ ኮምፒውተር ንጽሙማንን ዓይነ ስውራን ብዝብል ክኸውን እዩ። ስለ ዝተኸታተልኩምና ኣዚና ነመስግን። ዘለኩም ሕቶን ርእይቶን ኣብ ኮመንት ጸሓፉልና። ኣብ ቀጻሊ የራኽበና።